ሄር መሰረት ዝገበረ ጎንፂ ካብ ቀረባ ግዜ ናብዚ እናተበራኸተ ብፍላይ ውድድራት ኩዕሶ እግሪ ኣብ ዝሳለጠሎም ቦታታትን ዩኒቨርስታትን ብዝለዓለ ክረአ ጀሚሩ ኣሎ። ደገፍቲ ጋንታ ኩዕሶ እግሪ ከተማ መቐለን ወልድያን ኣብ ከተማ ወልድያ ምጉናፆም ስዒቡ ዘሎ ኩነታት ድማ ንብዙሓት ናብ ስጋት ዘእተወ ኮይኑ ኣሎ። ኣንጻራዊ ሰላም ነይርወን ዝበሃላ ከተማታት ትግራይ እውን ሰልፍን ዕግርግርን ክረአየን ጀሚሩ ኣሎ። ሞት ሓደ ደጋፊ ጋንታ ኩዕሶ እግሪ ከተማ መቐለ ስዒቡ ዝሓለፈ ሰሙን ኣብ ከተማ ማይጨውን ሕዋንን ሰልፍን ዕግርግርን ከም ዝተረአየ ንብረት መንግስትን ህዝብን ከም ዝዓነየን ድማ ሓበሬታታት የረድኡ። ኣብ ከተማ መቐለ እውን ብርክት ናይ ዝበል ውልቀ ሰባት ገዛውትን መኪናን ብተቃውምቲ ሰልፈኛታት መስተዋቶም ከም ተሰባበረ ተዓዚብና ኢና። ፖሊስ ድማ ዕግርግር ዝፈጠሩ መናእሰይ ምእሳሩ ሓበሬታታት ይረድኡ። ኣብዚ ሒዝናዮ ዘለና ሰሙን ከተማ ዓዲግራት ናይ ወትሩ ሰላምን ምርጋዕን ርሒቑ ኣይቐንዩ። እቲ ኣብ መላእ ሃገር ዘሎ ኩነታት ስዒቡ ኣብ ውሽጢ ዩኒቨርስቲ ዝተለዓለ ዕግርግር ናብታ ከተማ እውን ተኣታትዩ ነይሩ። 31/2010 ዓ.ም ቀዳም ናብ ሰንበት ኣብ ዘውግሕ ለይቲ ኣብ መንጎ ተምሃሮ ዩኒቨርስቲ ዓዲግራት ብቤር ዝተወደበ ጎንፁ ተፈጢሩ ሂወት ሓደ ተምሃራይ ምሕላፉ ተረጋጊጹ ኣሎ። መንቀሊ እቲ ጎንፂ ኣብ መንጎ ክልተ ተምሃሮ ዝተፈጠረ ዘይምቅድዳው ምዃኑ ሓበሬታታት ይረድኡ። በቶም ክልተ ተምሃሮ ዝተጀመረ ጎንፂ ዓብዩ ናይ ብሄር መልክ ሒዙ ብዝነበረ ምስንዳው እምኒ ሓደ ካብ ክልል ኣምሓራ ዝመፀ ተምሃራይ ምማቱ ተገሊጹ። ናብቲ ዩኒቨርስቲ ድማ ፖሊስ ክልልን ፌደራልን ኣትዮም ኣብቲ ዕግርግር ተሳትፍ ነይሮም ሂወት እቲ ተምሃሪ ክሓልፍ ድማ ምክንያት ኮይኖም ዝበልዎም ተጠርጠርቲ መሓዞም ካብቲ ቦታ ሓበሬታ ዝሃቡና ተምሃሮ ይረድኡ። ነቲ ኩነታት ስዒቡ ንመንግስታዊ መራኸብቲ ሓፋሽ መግለፅ ዝሃቡ ሓላፊ ቢሮ ርክብ ህዝብን መንግስትን ክልል ትግራይ ኣይተ ገብረ ሚካኤል መለስ ድሕሪ እቲ ጎንፂ እቲ ዩኒቨርስቲ ናብ ንቡር ኩነታት ምላሱን ብመምህራን ዓበይቲ ዓዲ ሽማግለታት ዓዲግራት ሰበስልጣን መንግስትን ናይ ምርጋዕ ስራሕቲ ዝሳለጡ ምህላዎምን ዝተረጋግዐ ኩነታት ይረአ ምህላዎምን ገሊፆም ኣስክሬን እቲ ምዋት ድማ ናብ ክልል ኣምሓራ ከባቢ ጎጃም ከም ዝስነ ተገሊፁ። ዕለተ ሰኑ ድማ ተምሃሮ ዩኒቨርስቲ ዓዲግራት ንዝተወሰኑ ደቃይቅ ፅንሐ ሰልፊ ኣካይዶም ምንባሮም ዝገለፀ እንትኾን ትግራዊ ይከበር ዝብሉን ካልኦት ጭርሖታት እውን የስምዑ ነይሮም ተባሂሉ። ኣብቲ ሰልፊ ዝተፈጠረ ዝኾነ ዝኸፍአ ነገር ከምዘይነበረን ብሰላም ምዝዛሙን ድማ ተረጋጊፁ ኣሎ። ድሕርቱ ተፈጢሩ ዝነበረ ዘይመርጋዕ ዩኒቨርስቲ ዓዲግራት ሕዚ ናብ ንቡር ኩነታት መምሃር ምስትማር ዝተመለሰ ምዃኑ ኣብቲ ዩኒቨርስቲ ዝሰርሑ መምህር ገሊፆምልና። ካልእ ካብ ክልል ትግራይ ወፃኢ ዝረኣዩ ጎንፅታት እዮም። 2/2010 ዓ.ም ለይቲ ከባቢ ሰዓት 6 ኣብ ዩኒቨርስቲ ወለጋ ብዝተለዓለ ዕግርግርን ብሄር ተኮር ጎንፅን ደሞት ክልተ ተምሃሮ ምክንያት ምዃኑ ሓላፊ ርክብ ህዝቢ ክልል ኦሮምያ ኣይተ ኣዲሱ ኣረጋ ኣብ ዕላዊ ፌስቡክ ገጾም ገሊፆም ካልኦት ፍልፍላት ከም ዝሓበሩና ስምእቶም ሞቲ ሓጎስን ኣዶናይን ከም ዝበሃል ተገሊፁ። ካብ ትግራይ ንትምህርቲ ናብቲ ዩኒቨርስቲ ከም ዘምርሑ እውን ተሓቢሩ ኣሎ። ድሕርዚ ብሄራዊ ክልላዊ መንግስቲ ትግራይ ብመንግስታዊ ቴሌቭዥን ትግራይ ኣቢሉ ኣብ ዘውፅኦ መግለፂ እቲ ጉዳይ ብቅርበት ይከታተሎ ምህላውን ገበን ዝፈፀሙ ወገናት ክተሓዙ ድማ ምስ መንግስቲ ክልልን ፌደራልን ይሰርሑ ምህላዎም የመላኽት። ኣብ ዩኒቨርስታት ጎንደር፣ ወልድያ፣ ነቀምት፣ ባህር ዳር፣ ሃረማያን ካልኦትን መጠኖም ዝፈላለ ጎንፅታት ኣብ ሰሙን ከም ዝተረኣዩ ሓበሬታታት የረድኡ። ከምዚኦም ዓይነት ብሄር መሰረት ዝገበሩ ጎንፂ ብዓበይቲ ዓዲ ብመራሕቲ ሃይማኖት ባህላዊ መራሕቲ እናተወገዘ ምዃኑን መናእሰይ ካብቲ ተግባር ክቁጠቡ እውን እናተመኸረ ይርከብ። ምዚ ብዝተኣሳሰረ ኣብ ሰሙን ፈፃሚ ስራሕ ኢህወደግ ስሩዕ ኣኼቦኡ እናገብረ ምህላው ተገሊጹ ኣሎ። ንመራኸብቲ ሓፋሽ ዕፁብ ዝኾነ እዚ ኣኼባ ኢህወደግ ኣብቶም ዝረኣዩ ፀገማት ክዝቲ ተባሂሉ ትፅቢት ይግበረሉ። ሓላፊ ቤት ፅሕፈት ኢወደግ ኣይተ ሽፈራው ሽጉጤ ቅድሚ እቲ ስሩ ኣኼባ ንኤፍቢሲ ኣብ ዝሃብዎ መግለፂ ካብቲ ኣኼባ ቅድሚ ሕዚ ዘይተለመዱ ፍሉያት ዝበሃሉ ውሳነ ሓሳባት ትፅቢት ይግበር ኢሎም በብመዓልቱ ዝተፈላለዩ ሓደሽቲ ኩነታት ዝረኣየሉ ፖለቲካ ኢትዮጵያ ሕዚ እውን ውጥረት ሰፊንዎ ኣብ ምቕፃል ይርከብ። ኤስቢኤስ ሬድዮ ዜናታት፣ እዋናዊ ዛዕባታትን ዘበራብሩ ዛንታታትን ብቋንቋኹም ኣብ ዝግበር ዘተ ተሳተፉ ኤስቢኤስ.com.au/ትግርኛ